سلام طعنا هبلنا زخبركم تخاتلتنا كاب واشنطن دي سي زفنو تግራይ ميديا هاوس جميرلو كم زفلت اب هاجر جيبوتي زلو مرغنحتي مكينا تغارو نتي اب لعل حزب تግራይ زكايد زلو كوينات مصنات عليت بمقوام استفالالي منقسقاسات ناغبرو صنيحوم بفلاي دما غنحتي مكينا ترانس ايثيوبيا نتن حزمون زخدو 184 مخاين نعن حلفنا اينهبن يلوم عبي تغادلو ناغبرو كم صنيح يفلت ابز اوانزي توم 170 زخونو غنحتي مكينا نتي سرعات اي نغلغلن بمبال اب هاجر جيبوتي ام زلو كسب لميون تقالسي تناخيرو يقصيل زلو نزي صعبو اب ملا ايثيوبيا زركبو استفالالي غنحتي مكينا بفلاي دما ناي درقن فسستن مكينا نتي بترانس ايثيوبيا استجمر قالسي نخصبرو سفاحتي زخونو منقسقاساتنا تغبره صنيحو بزي مسرت دما بمناتنا ميديا يكون نقربو عبي صوعيتات نغبرو صنيحوم كم زفلت انا بهاجر جيبوتي مخاين حيزوم كاب زخود بفلاي نايتي فسستي لعل 800 كاب تغارو مخانم استفلالي صبصابات يغلصو بفلاي دما بعلاتهم وانتم غنحتي مكيناون كم زبلو ناي درق شفيرات وي دما درق مخاين غنحتي مكينا اتم 600 تغارو كم اول نايتن فسستي دما استات 800 دما تغارو مخانم بعلاتهم نغلصولنا مصيوم اتقالسي نخبارع بفلاي دما لعل حزب تግራይ ኩናት ከፊቱ ዘሎ መንግስቲ አብይ አህመድ ንዑስን ቅንዕጥቅና ይነቀብልን በመባል ቶም ተጋሩ ሰፋሕቲ መንቀሳቀሳት እናገበሩ ጸኒሖም በዚ በትግራይ ሚዲያ ሃውሱን ካብ ለማዓንቲ ጀሚሩ ግን እተቃልሲ በዕሊ ተጀሚሮሎ ኩሉ ትግራዋይ ምስ አብይ አህመድ ይኹን ቶም ካልኦት ቀተልቲ ግልጋሎት ይንህብን ምስ ቃልሲ ህዝብ ትግራይ ደማ ተጸቢርና ኢሎምለው ለማዓንቲ ሰበር ዜና ቃልሲ ተጋሩ ገናሕቲ ፈሰስት ደረቅትን መኻይን በዕሊ ተጀሚሩ ኣብዝብል ርእስቲ بقطታ እቶም ኣብ ሃገር ጅቡቲ ዘለው ተጋሮም ሶም ጻንሒት ከልወና እዮም ሰና ጻንሒም ንክትከታተሉና አቀዲመ ብኽብር ዝዕድም ሄሎ ጥዕና በልና ሄሎ አመን ካይለ ጥዕና በልና ከመለኹም እስኪ ሽም ምግላጽ አየድልን ነዚ ቃለ መሕተት ድልዋት በመኻንኩም ፈለማ ብምሽመይን ምሽም ተኸታተልቲ ትግራይ ሚዲያ ሃውስ አዝየ ዘመስግን እስኪ በናብዚ ቃልሲ ዚ በኸመይ ከም ዝተጀመረ ዘለኩም መልእኽቲ ናይ እንታይ ዓይነት መኪናውን ገናሒ ከም ዝኾንካ ገሊጽካ እስኪ ዘለካ መልእኽቲ ከተተሓላልፈልና ከም ትዝበልካዮ ናይ ቦት ሰሓይ መኪና ነዳጅ መመላለሲ ማለት እዩ አውና ንሰርሕ ከም ታዓም ዘልካ ግን እዚ ቃልሲ እዚ ክካየድ ከሎ ወይ ትምልዓ ዓላት እዚ ናተልዓለ ጸኒሑ ውሽጣውሽቲ ኩልና ጉምዝ ነገር እዚ ቆርባትና ድልዋት ኮይና ጸኒሕና ኢና ኣብዚ ዕለት እዚ ግን ኩሉ ትግራዋይ ወሲኑ ነዚ ዝሰርሑ ዘለና ስራሕ ዝገብሮ ዘለና ስራሕቲ ንሶም ሕዋትና ናይ ትራንስ ቀድም ሕይደው ዝበሉ ምኽንያት ነጥቃልሲ ከባርዑ ንሕና እውን መስኣቶም ደግፍ ኮይና መስኣቶም ደውይልና ንሶም ናይ ተቃልሲ ተሳትፉ ንኮን ካብ ሎማዓንቲ ጀሚሩ ወሰነና ሕሊፍና ምንቅስቃስ ንርከበለና ኩሉ ትግራዋይ ከዓ ሕይ ምህላውን ናይ ትግራዋይ ምህላውን ዘይ ምህላውን ምንባርን ጉዳይ ናይ ቤተሰብ ጉዳይ ይኮነን ናይ ኩሉ ትግራዋይ ቃልስና ምንቅስቃሳዊ ናይ ኩሉ ሽፈር ናይ ደረቅም ሆነ ናይ ፈሳሲ ናይ ካልኦት ወዘተ ኩሉ ተሳትፈሉ ዝኽእል ቃልሲ ጥራሕ ዘይኮነስ ኢድና ኣቲና ኣብኡ ብተግባር ተሳተፍቲ ኮይና ነዚ ኣብ ህዝብና ወሪዱ ዘሎ ወፅዓን ጭቆናን ጨፍጨፋን ማእተልትን ዘረፋን ሌብነትን እዚ ንኩሉ ተቃይምና ናብ ካብ ሎማዓንቲ ጀሚርና ደሞዋል ጀሚርና ኣለና ኩሉ ማል ኩሉ ከምዚ ኸማና ዝበለ ሽፈር ከዓ ኣብ ጅቡቲ ኣትዩ ነዚ ነገር እዚ ተረዲኡ ካብ ሎማዓንቲ ጀሚሩ ኣብዚ ኣትዩ ወጽየውልን ምክንያቱ ናይ ዝኣት ተሳተፍ ኮነለው ምክንያቱ ኣብ ህዝቡ ኣብ ቤተሰቡ ኣብ ዓዱ ሃገሩ ዘጽሕ ዘለዎ ጻዓይሙ ነዚ ምንጋፍ ኢልካ ኩልና መንቀሳቀሳት ጀሚርና ለና ካብ ሎማዓንቲ ጀሚርና እስኪ ትስኻትኩም ዝጀመርኩም ሎማዓንቲ ቃልሲ ዘለዎ ግደ ከመይ እዩ ናስኻትኩም ከምቲ ዝገለጽክዎ ናይ ዚ ፈሰስቲ መኻይን ወይ ድማ ናይ ዞም ቦጥ ዝበሃላ ናታቶም መብዛሕትኦም ተጋሩ ምስ ምዃንኩም ስኻትኩም ጠጠው ተቢልኩም ነቲ ቃልሲ ዘሎ ግደ ብኸመይ ኢኻ ትገልጾ ከም ገናሒ መኪና ዋይለ ፍላጥን ብዘይፍላጥን ነቲ ጸላኢና ዝበሃል መንግስቲ ወይ ከዓ ነቲ ህዝብ ጭፍጽ መንግስቲ بتزواري نادك في الحين بهذه الكلام هنا تو إحنا كقدم لنا قبلنا تنقون
زي نقرات زي قاب كبير خلني ريزو لما تلنا من يعمل كذا كلنا ببزلنا يوم وبزلنا يوم عبت تقرأ وضع زلوا خناتات ردينا هنا تعاملنا هنا عرفنا يزيو خالي وقت دوري وخالي تطعنوا ناي وحالتنا ناي كلها دليت حسابنا شرح ثلاث حنا لازم كله دقيقنا دوزولنا لسرح يلو ስለዚህ ነዚሁ አሚና ልዛተናና እንቅስቃሴን አጥንተን አውዚሁ ሁንጾና እንደሉ እንደሊ ባኻት ይሁን በኻዶት ገበርት ሰና በተለይ ካወጨና በውስጥን ዘለው ለዚህ ነገር እዚህ ሁሉ ደግፉ በተለይ አፍቲ ትግራይ ዝዋደው ዘለው መንእሰይ ህብረተሰብ ሁሉ ነዚህ ደግፉ ንሕና ሁን ከምቲ ዝቃል ዘለው ዚን ቃልተለና እናወስና حسبنا ايو كابدلتنا كنا بسمعنا منم تسعنا زي بس حكا بعدنا نقول زلنا قرسي نايك تصلي سقمتكم تاي خون انت ايم كغبرو زلهم تم قالت جنحتي مكينه انت ايوم تاي خسرحيهم تم بإثيوبيا زلو يكونوا اب جيبوتي زلهم هو نايو كصلي سقمتنا ناي كصلي غعزنا خون زلوا كله نزي ترديو ناي بيتسو خناتات ناي تعدو ناي تقرا خناتات ترديو አውዚ መስመሳይ ሆወስ ይውልን እንቀሳቀስ ይውልን ስለዚህ ሁሉ ዘለው ጸገማት ናይ ቤተሰብ ጉዳይ ከም ታንተ ዘሩ ካና ቤተሰብ ጉዳይ ስለዚህ ኮነ ናይ ተዓድ ጉዳይ ናይ ትግራይ መህላው ዘይ መህላው ጉዳይ ስለዚህ ነዚህ ተረዲው ሁሉ ሰብ ነዚህ ሐሳብ እዚ ደግፉ ነዚህ ሐሳብ እዚ ደግፉ በተለይ አውዚ ዘለው ጥራህ ተሽፈር ጥራህ ይቆደ ንኩሉ ትግራይ ዝምልከቶ ትግራይና ደጋፍ ትግራይ ዝምልከቶ ንኩሉ ዝምልከቲሞ አጻለው ዕዘናውን በዚህ ጠንክርና እንተ ከይና كل من قصاصنا كل توزلوا واحد حيل سبب يكون واحد حيل سبب استعذ يكون نزمت نغرات عفتي زغبرنا تسعنا زغبرنا منغسي ابي انقفاتنا ابي متناخلات يزوز حقه ስለዚህ ናህና ደሞዋል ላይ ተወሰነ ማካይናት ደሞዋል ባ ለታሐተ ሀገር ለሰላይ ተጽዕኖ ተጥረልና ዘሎ አብይ ተጽዕኖ ይሰጥርሞ አልስና ባአና ጀምር በተምሕዋትና ትራንስፖርት ካልኦት ተሽከርከርቲ ተሽፈራት ተጀማሚ ርጽንሒዩ ሕይኻናይ ቦት ፈሳሽ ሁሉ ሽፈር ተሓባቢሩ ነዚ ጉዳይ እዚ አሚንን አሰንቲንን አትዩ ነዚ ሐሳብ እዚ ደግፉ ንቀጻላይ ጉዕዞ ወይ ንቀጻላይ አልስና ወጥ ነበር አንዘለና ኢና አምን ኩልና በዚ ተጠራኸና ንገኛ صبو مودأتا تحلفو ملأختي ناتكا سمعمو نبتو خالوت تحلفني نسخا كنت بلو بزي قاطامي نهزب تقراي يخون خالوت تحلفو ملأختي ناخا عندك بكا حراي هزب تقراي كل عبلعل هزب تقراي دول بس عنا بدل كاب كل تورحد نحدي نا تساويرون تقالسون كيديو اي تقالسنا هزب تقراي كمزلو قصلالو نحنا كنت اجامات زي خلق قصلالي በተለይ ከአባማት ዘለው አብደገ ትግራይ በተለይ ገበርተ ሰናያት ግበር ደገፋት አብዛ ዓዲ ዘለናዮ አብዚ ሕይ ዘለናዮ ቢውት ዘሎ መንግስት ወን ድጋፍ ከበና ገበርተ ሰናያት ወን ድጋፍ ከሆነ ሁሉ በዲያት ኮይን ህብረተሰቡን አየኹን ክብለና ኢና እንደሊ ልክ ከምቲ ትግራይ ዘሎ ንሕና ወነብዚ አታቃስ ኸባ አኽነባ አክነቃጥለኒና ሞ ሁሉ ወን በደገ ዘለኹም አውሽት ዓዲ ዘሎ لكن أوزي زلوا أبى جوت زل سوون كله نعنا دقفنا نعنا دقفت زغونه كل سوق حق زنانا عندلي كلنا برت عنانا كالسنا نعوتنا خا يعني اللي سكيم سخا زلوا نتي كلايك غرب اللي هلو تعنا بلنا اسكي سخا زلك حسب بزعبا زي قالسي لما انت جميركم وزلكم بزعبو تبلنا انت ايو بقوم عند حاول ولو خمسة ورحمة دي أنا بزيفلات داوي أحمد قرالنا تانكي من ملالس الخون نداد اللي عمنا ينيرنا بزيفلات ندقنا لا تحاور الناس اللي ينيرنا خذقنا إذا إحنا نوصدو ندادي موقع بيت السمنة يخوين لله ما نيوم تقرأي تولى تقرأي دي سمعوا زي فليتو أين انكسابسن وتأتنا تتوخن لنا إلى الله أزون أب دقل له أحواتنا تجارو أبزيد له شجر تطلع له إذا سو كلنا قال حد يقويه لذي الحاجات زي عارنا نجلي نتم شفيرات انت أخذتم لهم بإثيوبيا زلوا ناب جيبوتي زي ما تسو تحلفوا من الأختين تأيو
ኢትዮጵያ አዲስ አበባ ትባል ዓድና ትግራይ ዓድና ጅቡቲና ተተኸንብል ክንተሓባበር ክንተኣካከብ ንኽእል ዝብል ሓሳብ ኣለኒ ፅቡቅ ተሕልፎ መልእኽቲ ንስኻ እውን ተሃሊካ ናብ ህዝቢ ትግራይ ንዓኻ እውን ዕድል ክበካ እሞ ነቲ ሳልሳይካ ክትቀርበላ ኢኻ ህዝቢ ትግራይ ኣየኻ ኣብ ጎንኻ ኣለና ንዕወት ኢና ብጣዕሚ ኢና ዘመስግን እስኪ ሳልሳይካ ኣቕርበለይ ሄሎ ሰላም እስኪ ሎማዓንቲ ኢኹም እቲ ቃልሲ ብዕሊ ተፀቢርኩም ዘለኹም ናይ ፈሰስቲ ብፍላይ ድማ ተጋሩ ገናሕቲ መካይን ፈሰስቲ መካይን እዚ ቃልሲ እዚ ንክትፅምበር ዝገበረካ ከምኡ እውን ቀፀላይ ዘሎ ስጉምቲታት እንታይ ክኸውን እስኪ ብወገንካ ከብርህልና ትግራይን ንሕናም ኣብ ትግራይና ንሰርሕ ነርና ንትግራይና ንመላለስ ነርና ኣብኡ ግን ኣብ ማእኸሉ ዓድና ዘይኸፍልና ነና ኣብኡ ኮይኑ ግን እንደ ትግራይ ንመላለስ ካልእ ዓዲ እናኸድና ነርና ዝብልዎ እዞም ኣሕዋተይን ተሸኪምና ንኸይድ ድማ ንሓዋትና ዝጎድእ ንሕና ዝቐትል ንንብረትናን ቤተሰብና ዘውድም ኢና ተሸኪምና ንኸር ነርና ካብኡ ንምሕሰብ ግን ተሓቢርና ኩሉ ንኽእልና ንሓዚ ኣብዚኣ ኮይና ዘለናዮ ቃልሲ ጌርና ንህዝብና ንሕግዝ ኢና ንውድብና ንሕግዝ ኢና ንደሊ ኣብኡ ዘለኹም እዚ ጀሚርኩም ኣለኹም ትቃልሲ ካልኦት እውን ሽፌራት ኣለዉ ኣብ ኢትዮጵያ ብዝተፈላለዩ ክፋላት ኢትዮጵያ እሳቶም ቀልጢፎም ዲዮም ናባኹም ክኣቱ እንታይ ስራሕቲ ይስራሕ ኣለዉ እንታይ ትገብሩ ኣለኹም ንሳቶም ድማ ነዚ ኣብቲ ዝመናያ ዓዲ ጅቡቲ ዝበሃል ዓዲ ኢና ነና ውስጥና ዋሕስትና ስለዝረኸቡ ንሳቶም ንዕኦም ኣብቲ ኢትዮጵያ ዘለዉ ሰባት ቅቡእ ስለዘይኮን ንዕኦም ኣብ ጅቡቲ ኣትዩ ደኩሉ እዩ ክግባእ ንምንታይ ኣብኡ እንተኮይኖም ሽፈራ ስለዝኾኑ ንብረት ክሕደጉ እዮም ንሳቶም ክእሰሩ እዮም ሂወቶም ክስእኑ ይኽእሉ እዮም ኣብ ቅድሚ ቤተሰቦም ጭምር ማለት እዩ እዚ ንሳቶም ህዝቢ ትግራይ ማለት ቤተሰብ ማለት ህዝቢ ትግራይ ማለት ዓዲ ማለት እዩ ስለዚ ኣብ ጅቡቲ መፅኦም ደኩሉ ኣለዎም ሂወቶምን ንብረት ናይ ትግራይ ንብረት ንሕዘሙ ዝኒአው ንሳተንም ጭምር ኣብ ጅቡቲ ዋስትና ረኺበን ደው ኢለን ንሳቶም ከዓ ስርሖም ክሰርሑ ህዝቢ ትግራይም ኣጆኻ ኢሎም ኣጎኑ ከም ተሰለፉ ክረጋገፁ ክስለፉን ግዴታ ስለዝኾነ ማለት እዩ ፅቡቅ ናትካ እውን መልእኽቲ እስኪ ክንሰምዕ ንህዝብኻ ነቲ ዝሰምዐካ ዘሎ ናታትኩም ቃልሲ እንታይ ማለት ምዃኑ ንህዝቢ ትግራይ እውን ተሕልፎ መልእኽቲ ንዓኻ እውን ዕድል ክበካ ኣራይ ህዝቢ ትግራይ ኣጆኻ ኣብ ጎንኻ ኢና ነና ቅድሚኦም ብቃልሲ ሕዝም ብቃልሲ እዩ ብጉልበትካን ብቃልስኻን ኢኻ ትዕወት ንሳኻ ኢና ሓቢርና ንዕወት ኢና ነሽንፍ ኢና ንስርሕና ትግራይ ንስዕር ብጣዕሚ ኢና ነመስግን ንሕና እውን እናተኸታተልና ክነቕርቦ ኢና ሎማዓንቲ ግን ንግዜኹም ኣዝየ ዘመስግን ሕራይ ሕራይ እምበር ዝኽበርኩም ተኸታተልቲ ትግራይ ሚድያ ሃውስ እዚ ሎማዓንቲ ሰበር ዜና ኢና ሒዝናልኩም ቀሪብና ዘለና ኣብ ሃገረ ጅቡቲ ዘለው ገናሕቲ መካይን ፈሰስትን ደረቕትን ተጋሩ ካብ ሎማዓንቲ ጀሚሮም ብዕሊ ጠጠው ኣቢሎም ኣለዉ ስርሖም ኣብ መላእ ኢትዮጵያ ዘሎ ትግራዋይ ገናሒ መኪና ድማ ነዚ ናታቶም ስጉምቲ ብምስዓብ ወይ ድማ ኣሰሮም ብምስዓብ ካብ ሎሚ ጀሚሩ ጠጠው ንኸብል ዓብዪ ፃውዒት ተገይሩሉ ኣሎ እዚ ቃልሲ እዚ ብዝግባእ መገዲ ንምምራሕ ድማ ዝተፈላለዩ ምንቅስቃሳት እናተገበረ እዩ ዘሎ ኣብዚ እዋን እዚ ከምቲ ዝገለጹልና ድማ ኣብ ጅቡቲ ዘለዉ ኩሎም ንሓደ ኮሚቴ ጣይሶም ብሓባር እዮም ዝቃልሱ ዘለዉ ስለዚ ኣብ መላእ ዓለም ዘሎ ትግራዋይ ድማ ዓብዪ ግደ ከም ዘለዎ ብዝቃልሲ እዚ ብፍላይ ድማ እቶም ኣብ ሃገረ ጅቡቲ ንዝኣተዩ ተጋሩ ብቕልጡፍ ናታቶም ድሕንነቶም ክሕለው ስለ ዘለዎ ብፍላይ ኣብ ትሕቲ NHCR ንኽኣቱ ዕልዑል ዝኾነ ምንቅስቃሳት ንክግበር ኣብ ጅቡቲ ድማ ፀጥተኦም ንክሕለው ዓብዪ ዝኾነ ምንቅስቃሳት ክግበር ከም ዝግባእ ፃውዒት ኣቕሪቦም ኣለዉ በዚ ኣጋጣሚ ነዚ መደብ እዚ ትሰምዑ ዘለኹም ኣብ መላእ ኢትዮጵያ ዘለኹም ገናሕቲ መኪና እውን ፃውዒት ቀሪቡልኩም ኣሎ ካብ ሎሚ ጀሚርኩም ነቲ ንህዝቢ ትግራይ ዘድሚ ዘሎ ስርዓት ነቲ ንህዝቢ ትግራይ ዘብርስ ዘሎ ስርዓት መሬቱን ሉዓላዊነቱን ደፊሩ ንተስፋሕፋሕቲ ምሓሩ ብምዕራብን ብደቡብን መፅኦም 20 ሚእታዊ ዝኸውን ናይ ትግራይ መሬት ንኽወሩ ዝገበረ ኣብይ ኣሕመድ ኢሳያስ ኣፈወርቂ ዓዲሙ ኣብ ልዕሊ ህዝቢ ትግራይ ዘጨፍጭፍ ዘሎ ጉጅለ ኣብይ ኣሕመድ ከምኡውን ናይ ኣብይ ኣሕመድ ተላኣኺ ኮይኑ ኣብ ትግራይ ጊዜያዊ መንግስቲ ብዝብል ኣብ መቐለ ዘሎ እሳቶም ተሓባቢሮም ንህዝቢ ትግራይ ዝገብርዎ ዘለዉ ናይ ምፅናት ዓሌት ነዚ ብምቅዋም ኩለኹም
እቶም ብፍላይ ድማ ኣብ ገናሕቲ መኪና ዘለኹም ዓበይቲ ገናሕቲ መኪና ስራሕኹም ጠጠው ንኽተብሉ እንተኽኢልኩም ናብ ሃገረ ጅቡቲ ከምቲ ዝበልኹም እንተዘይክኢልኩም ድማ ኣብቲ ዘለኹም ቦታ ጠጠው ቢልኩም ነዚ ቃልሲ እዚ ንኽትፅምበሩ ፃውዒት ቀሪበልኩም ኣሎ ታሪኻዊ ፃውዒት እዩ ቀሪበልኩም ዘሎ ስለዚ እዚ ቃልሲ እዚ ከምቲ ዝተሓሰቦ ውፅኢታዊ ንኽኸውን ናይ ኩላትና ተሳትፎ የድሊ እዩ ብፍላይ ድማ ከምቲ ዝበልክዎ ኣብ ደገ ዘለና ድማ ብገንዘብ ይኹን ብዝተፈላለየ መገዲ ንኽንሕግዞም ኣጆኹም ንኽንብሎም ንኽነበራታትዖም ይግበአና ብፍላይ ድማ ከምቲ ዓንተወይ ዝገለፅክዎ ናይ ሕቡራት መንግስታት ድሕንነት ፀጥቶም ንኽሕለው ኩሉ ትግራዋይ ነዚ እጃሙ ከወፊ ኣለዎ እዚ ቃልሲ እዚ ቀሊል ቃልሲ ኣይኮነን እዚ ቃልሲ እዚ ኣብይ ኣሕመድ ኣብ ልዕሊ ትግራይ ጀሚርዎ ዘሎ ኩናት እዚኦም እዮም ቶም ብድሕሪት ኮይኖም ሎጂስቲክ ዘቕርብሉ ወይ ድማ ዝተፈላለዩ ናይ ነዳዲ ይኹን ዝተፈላለዩ ኣቑሑት ዘቕርብሉ ዘለዉ ንኣብይ ኣሕመድ ስለዚ እዚ ከምቲ ትፈልጥዎ ብምሉእ ዳርጋ ብምሉእ ዝበሃል ናይ ኢትዮጵያ ናይ ኣታዊን ወፃኢን ወይ ድማ ናይ ካብ 9 ሚእታዊ ዝኸውን ናይ ኢትዮጵያ ሰደድ ንወፃኢ ይኹን ንውሽጢ ዝኣቲ ብጅቡቲ ገይሩ እዩ ብጅቡቲ ገይሩ ዝኣቲ ድማ መብዛሕትኦም ተጋሩ እዮም ለመላልስዎ ዘለዉ ናብ ሃገረ ኢትዮጵያ ማለት እዩ እዚኦም ጠጠው ተቢሎም ድማ ቀሊል ነገር ኣይኮነን ክንፈልጦ ዝግበአና ናይ ዓበይቲ ገናሕቲ መኪና ንዓታቶም ንምትካእ ብጣዕሚ ነዊሕ ግዜ እዩ ዘድሊ ምስቲ ዘሎ ኣብዚ እዋን እዚ ድማ ኣብ ኢትዮጵያ ተፈጢሩ ዘሎ ቅልውላው ምስ ሱዳን እውን ኣሎ ቅልውላው ዝተፈላለዩ ሎጂስቲክ እዩ ዘድሊ ስለዚ እዚኣ ወሳኒት ግዜ እያ ህዝቢ ትግራይ ታሪኻዊ ዝኾነ ግደና ነፃወተላ ግዜ ምስ ምዃና ኩልኹም ኣብ ኢትዮጵያ ዘለኹም ገናሕቲ መኪና ነዚ ትሰምዑ ዘለኹም ገናሕቲ መኪና ጥራይ ኣይኮነን ወነንቲ ናይተን ዓበይቲ መኻይን እውን ናብዚ ቃልሲ እዚ ክትፅምበሩ ኣለኩም እዚ ኩሉ ትግራዋይ ክዝሳተፈሉ ህዝባዊ ቃልሲ ኢና ነካይድ ዘለና እዚ ቃልሲ እዚ ኣብ ትግራይ ዘሎ ህዝብና ጥራይ ዘይኮነስ ኣብ ኢትዮጵያ መላእ ኢትዮጵያ ዘሎ ሃብታም ይኹን ነጋዳይ ቆልዓ ይኹን ዓቢ ሰበይቲ ይኹን ወዲ ኩሉ ክሳተፈሉ ዝኽእል ህዝባዊ ቃልሲ ምስ ምዃኑ ነቶም ገናሕቲ መኪና ንኣብነት ኣብ ኢትዮጵያ ጠጠው ንዘብሉ ስርሖም አንቱም ቆፂርኩም ተስርሕዎም ዝነበርኩም ተጋሩውን ንዓታቶም እውን ብገንዘብ ብምሕጋዝ ብሞራል ብምሕጋዝ ግን ኣብቲ ዘለዎ ኮይኖም ቃልሶም ንኸጠናኽሩ ከተበራታትዑ ኣለኩም በዚ ኣጋጣሚ ድማ ከምቲ ዓንተወ ዝበልክዎ ኣብ ደገ ዘለና ድማ ዓቢ ትፅቢት እዩ ዝግበር ካባና በዚ ኣጋጣሚ እዚ ቃልሲ እዚ ከም ቀሊል ክንሪኦ የብልናን ቀሊል ቃልሲ ኣይኮነን ተጀሚሩ ዘሎ ኩሉ ትግራዋይ ድማ ህዝባዊ ቃልሲ ተፀቢሩ እዩ ዘሎ ፀላእትና ኩሉ በብዝረኸብናዮ ነዚ ኣብ ልዕሊ ህዝብና ምፅናት ዓሌት ኣውጅ ዘሎ መንግስቲ ኣብይ ኣሕመድ ብዝተኻለና መገዲ ኩላትና በብሓዝናዮ በብዝረኸብናዮ ክንቃለሶን ክነቃብፆን ከም ዘለና በዚ ኣጋጣሚ ፃውዒትና እዩ ኣብዚ ከምቲ ትፈልጥዎ ድማ ብሸነኽ ሱዳን ዓብይ ሽግር እዩ ዘሎ ኣብ ትግራይ እውን ዓብይ ውድቀት እዩ ዝበፅሖ ዘሎ መንግስቲ ኣብይ ኣሕመድ ከምቲ ዝበልዎ ከምቲ ዝሓሰብዎ ክስዕሮ ኣይከኣሉን ዝተፈላለዩ መገዲ ንኣብነት ሎማዓንቲ ሰሚዕኩም ተኮይንኩም እገለ ቀቲልና እገለ ደምሲስና ናበሉ ኣብ ስነ ኣይምራዊ ኩናት እዮም ዘለዉ ህዝብና ሞራሉ ንኽስበር በእምበኣር ቃልሲ እዚ ተሳዒሩ እዩ ኢሉ ክስኸዱ ንኸድንን ዝግበር ዘሎ ቃልሲ እዚ ክነቕሕሉ ኣለና ኣብይ ኣሕመድ ወይ ድማ ሚድያታት ኣብይ ኣሕመድ ኩል ግዜ ሰበር ዜና እንተኢሎም ተሳዒሮም ምህላው ብዙ ክንፈልጥ ኣለና ኣብታ ድሕሪ ሰበርስ ስዕረት ከም ዘላ ስዕረት ክህልዎም ከሎ እዩ ዝተፈላለዩ ሰበር ዜና ናበሉ ዝተፈላለዩ ኣብ ሚድያ ፕሮፓጋንዳ ዝሰርሑ ከም ዝፍለጥ ኣብ ኢትዮጵያ ኣብ መላእ ኢትዮጵያ እውን ዝተፈላለዩ ጎንፅታት እዩ ዘለዉ ኣብ መተከል ኣሎ እቶም ተስፋሕፋሕተይ ባሕሩ ዝገብርዎ ዘለዉ ኣብ መተከል ንሪኦ ኣለና ኮነኢልካ ዝግበር ዘሎ ምስ ሱዳን ዘሎ ሽግራት ኣሎ ነዚ ንምሽፋን ድማ ናይ ኣብይ ኣሕመድ ሚድያታት ሰበር ዜና እናበሉ ናይ ሓሶት ሚድያታት እዮም ዝኸዱ ዘለዉ ትግራዋይ ግን ክትዕወት ኢኻ ኣብ ቃልስኻ ፅናዕ እዚ ቃልሲ ድማ ናይ ኩላና እዩ ናትኪ ናትካ ናትኩም ናዮም ናይ ኩሉ እዩ ኩላትና ብዘለናዮ ንቃለስ ነዞም ጀጋኑ ገናሕቲ መኪና ድማ ኣጆኹም ኣጆና ክንብሎም ኣለና እዚ ቃልሲ እዚ ክዕወት እዩ ትግራዋይ ብዘለኻዮ ተቃለስ ትግራይ ትዕወት ንሎማዓንቲ ምሳና ፀኒሕኩም ስለዝተኸታተልኩም ኢና ኣዝየ ዘመስግን ነቲ ኩነታት ድማ እናተኸታተልና ክነቕርብ